ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀሄ ትሩዝ ኢንተርቴይንመንት እዩ። ኣብ ዝሓለፈ ቀዳም መበል 15 ክፋል ዛንታ ሃይ ስኩል ኣብ ምዕራፍ 4 ተኸታቲልና ምንባርና ዝዝከር ኮይኑ፣ ንሎም ረቡዕ ድማ መበል 16 ክፋል ዛንታ ሃይ ስኩል ሒዘ ኣብ ሰዓተይ ተረኺበ ኣለኹ። ኣቐዲመ ግን ከምቲ ልሙድ ካብ ዝሓለፈ ክፋል ውሑድ ከዘኻኽረኩም እየ። ከምዚ ኣቦታት ዝብልዎ፣ ሓደ ሰብ ኣብ ጉዕዞኻ ይቕርስሰካ እዩ። ኣነ እየ ለኪመኩም ዘለኹ። ኣነ እየ ሓጢኣተኛ። ኣነ እንተመይተልኩም ሰላም ክትረኽቡ ኢኹም። እንተዛ ዝነገርኩኹም ዛንታ ግን ኣብ በይነይ ዝነበረት ዋናታታ ብዙሓት ኮይኖም ኣለዉ። ኣሕዋተይ፣ ኣሕዋት ኮንኩምን ኢኹም። ምስ ተፈላለና ኣብ ህይወትና ዘጋጠመና ክንገብር እየ ዝላበወኩም። ሃና፣ ሃኒ በለኒ፣ ሃና ኣይትበለኒ። ካበይ ክተምጽለይ ኢለ እኮ እየ ዝሓተክ ዘለኹ። እንድዒ፣ እንድዒ፣ እንድሕር ደኣ ኩልኹም ኣወዳት ካብ ጓል ዘድልየኩም ገንዘብ ጥራይ እንተኾይኑ፣ ዋላ ነብሰይ ሸይጠ የምጸልካ። እ? እስከ ድገምለይ። ኣይደግምን፣ ሰሚዕኻኒ ኢኻ። ቴሌፎነይ ክዓጽዋ እየ። ሕጂ ቴሌፎን ተዓጺኻኒ፣ ደጊምካ ብህይወት ትረኽበኒ ከይመስለካ። ሕራይ፣ ስለምንታይ ተባኢስና? ምስ መን ማለትኪ እዩ? ምስቶም ኤርትራውያን። ባባን ማማን ምሽ ኣብ በበይን ቤተ ክርስቲያን እዮም ዝሳለሙ። ኤርትራውያን ክንደይ ዲና? ኤርትራ ክንደይ ድያ? ኤርትራ ሓንቲ እያ። ኣርባዕተ ፊደላት ጥራይ እየን ዘለዋ። ኤርትራ። ማዕርግ ዝርከቦም ተጓዓዝቲ መኪና ደው ኢላትሎም፣ ካብቲ ዝነበርዎ ኣቑሑቶም ጠርኒፎም፣ ኣብቲ ሑጻ ብዝተኻእሎም ጉያ ወሲኾም ናብታ መኪና ሰጎሙ። ኣውቲስታ ናይታ መኪና ግን ክኸይድ ኢሉ ስለ ዘቕበጸ፣ ንኹሎም እቶም ሒዞምዎ ዝነብሩ ሰባት ፈንጺጉ ናብ መኪና ደይቡ ሞተራ ኣብዚ ኢና በጺሕና ነይርና። ዝቕጽል መበል 16 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ኣውቲስታ ደው ኣይብልን ኢሉ ኣቕቢጹ፣ መኪና ከበግሳ ፈቲኑ። ኣታ ትሰምዕ እንዲኻ? ደው ኣብላ ምሽ ብለካ ኣለኹ። ኣይትብገስን ኢኻ። ኣነ ድየ ዝእዝዘካ ዋላ ንስኻ ኢኻ ትእዝዘኒ? እንታይ ኢኻ ዘይከውን ስራሕ ትሰርሕ? ወዲ ባጽዕ ዝተባህለ ቀይሕ ነዊሕ ወዲ እዩ ነቲ ራሻይዳ ብዓረብ ገይሩ ተዛሪብዎ። ወዲ ባጽዕ ተለኣኣኺ ናይቲ ሃፍታም ኤርትራዊ ደላሊ እዩ። እቲ ቀንዲ ደላሊ ኣብ ሱዳን ዝቕመጥ ኮይኑ ካብ ሱዳን ወጺኡ ኣይፈልጥን እዩ። ክልተ ዓበይቲ ሆቴላት ኣለዎ። ገዝኡ እውን ጽቡቕ እዩ። ኣብ ጽቡቕ ገዝኡ ሰለስተ ደቁ እንዳዕበየ ጥራይ እዩ ኮፍ ኢሉ ገንዘቡ ዝቆጻጸር። ከም ወዲ ባጽዕ ዝኣመሰሉ መንእሰያት ድማ ናይ ሻሂኩም ዝብለን ውሑዳት ገንዘብ እንዳሃበ ንሊብያ ንሱዳን የመላልሶም። ገንዘብ ሃፍታማት እውን ክቖጽሩ ይውዕሉ። ነቲ ኣውቲስታ ወዲ ባጽዕ ምስ ኣጓጠጠሉ መኪና ደው ኣበላ። ሞተር እውን ኣጥፊእዎ። ወዲ ባጽዕ ካብ መኪና ወሪዱ ነቶም ብድሕሪት ተሰቒሎም ዝነበሩ ተጓዓዝቲ፣ ያላታ፣ እቶም ዕብይ ዕብይ ዝበልኩም ንኺድ፣ ኣሕዋትና እዮም፣ ሒዝናዮም ንምጻእ። ንኺዶም በቃ፣ ንሓግዞም። መሪሕዎም ተበገሰ። በታ መኪና ገይሮም ክኸድዎም ቀሊል እዩ ነይሩ። እቲ ቦታ ግን ብዙሕ ኣይድፈርን እዩ። ምዉት መሬት ስለ ዝኾነ ምስ መኪኖም መታን ከይውሕጦም ወዲ ባጽዕ ብእግሩ መሪሕዎም ከደ። እቶም ክልተ ሓለውቲ ሰብ ብረት እውን ደድሕሪኦም ስዒቦም። ማዕርግን ቢብን ዝርከብዎም ተጓዓዝቲ ዝረድእዎም ክመጹ ምስ ረኣይዎም ኩሎም ፍሽኽ ኢሎም። ተስፋኦም በሪኹ። ጉያ ወሲኾም ናብቶም ዝመጽዎም ዝነበሩ ሰባት ሰጎሙ። ማዕርግ ደም ዋሕዲ ክተዳኽሞ ጀሚራ። ጸሓይ በርቲዑ። ምስቲ ድኻምን ጥሜትን ተሓዊሱ ኣብቲ ሑጻ ዝርግሕ ኢሉ ወደቐ። ቢቢ ምልስ ኢሉ ተሰኪምዎ ክኸይድ ፈቲኑ። በይኑ ከልዕሎ ስለ ዘይክእል ቁሱን መጺኡ ሓገዞ። እንዳተባራረዩ በቶም ክረድእዎም ዝመጹ ሰባት ተሓጊዞም ናብቲ መኪና ዝነበረቶ ቦታ ሰጎሙ። ወዲ ባጽዕ ነቲ ራሻይዳ መኪና ደው ኣብላ፣ ኣብዚኣ ጽንሓና ኢልዎ እዩ ናብቶም ውጹዓት ኣሕዋተይ ኢሉ ዝሓሰቦም ሰባት ተበጊሱ። ብድሕሪኡ ዝተረፈ ኣውቲስታ ግን ኩነታት ርእዩ ሕማቕ ስስዐ ኣብ ርእሱ ኣበገሰ። ሓለውቲ የብሉን። ተሳፈርቲ እውን መብዛሕትኦም ኣወዳት ወሪዶም እዮም፣ ደቂ ኣንስትዮ እየን። ስለዚ ነተን ተሪፈን ዘለዋ ኣዋልድ ሒዝወን እንተ ደኣ ከይዱ ብሓንሳብ እዩ ካብ ሰራሕተኛ ናይቲ ሃፍታም ደላሊ ዝኸውን ናቱ ብዙሕ ገንዘብ ኣኪቡ ሃፍታም ክቕየር። ክሳብ ዝመጽእዎ ክጽበ ኣይተዋሕጠሉን። ሞተር ናይ መኪና ተሲኡ ክብገስ ከሎ፣ ወዲ ባጽዕ ሕማቕ ከም ዝሓሰበ ግዲ ተረዲእዎ ጉያ ወሲኹ ናብ መኪና ሰጎመ። ሄርሞን ንሸነኽ ጸጋም ናይታ መኪና ወዲ ባጽዕ ሒዝዎም ዝመጽእ ዝነበረ ተጓዓዝቲ እንዳጠመተት ከላ፣ ተሰኪሞሞ ዝነበሩ ሰብ መን ምዃኑ ክትርኢ ከም ሰባ እንዳተቓለሰት ሃንደበት እያ ንቢቢ ኣላልያቶ። ቢቢ ጨጉሪ ርእሱ ነዊሕ እዩ። መሊስዋ ዝነበረ ማልያ ድማ ካብ በረኻ ናብ ማዕረግ ንካርቱም ምስ መጸ ክዳን ስለ ዘይነበሮ ማዕረግ ዝሃቦ ማልያ። ሄርሞን ማዕረግ ነታ ማልያ ንቢቢ ዝሃቦ ሕጉስቲ ኣይነበረትን። ክትብገስ ከላ እውን ነታ ማልያ ጌራ እያ ተበጊሳ። ምስ ቢቢ ዝነበረት ማልያ ምስኣ ዝነበረት ማልያ ማለት እዩ። ክልቲኦም ሓደ ዓይነት ማልያ ገይሮም ነይሮም። ኣብ መንጎ እቶም ሰባት ማዕረግ ክህልወላ ጸለየት። ንቢቢ ዋላ እኮ 100 ካብ 100 ርግጸኛ ኣይትኹን እምበር ገለ መእመኒ ግን ረኺባትሉ እያ። ብርግጽ ንሱ ኢላ ገሚታ። ማክዳ፣ ማክዳ፣ እስካ ፊት ክጠምቲ። ኣብ ጎና ዝነበረት ማክዳ ናብኣ ቀሪባ ዝተሓበረቶ ረኣየት። እውይ፣ እዚ ተሰኪሞሞ ዘለዉ ወዲ ደኣ ማዕረግ ዶ ይመስል ሓቀይ? ብርሑቕ ነቲ ተሰኪሞሞ ዝነበሩ ሰብ ሪኣ ግምት ሃበት። ሄርሞን! ሄርሞን ሰንቢዳ። እዋእ፣ ከመይ ጌርኪ ለሊኽዮ? ተጋጊኺ ኣለኺ። እስኪ ጽቡቕ ጌርኪ ጠምትዮ። ማዕረግ ኣይመስል? ከማዕድዋ ክልቲኤን ሓፍ ክብላ ፈቲነን። ሓፍ ከይበላ ግን መኪና ነው ኣቢላ ናብቲ ኮፍ ኢለናሉ ዝነበራ ከም ዝምለሳ ገበረተን። ኣውቲስታ ነታ ዕድል ክኸስራ ስለ ዘይደለየ መኪና ብናህሪ ኣበጊሱ። ነቶም ኣብ መኪና ዝነበሩ ተጓዓዝቲ ጠርኒፍዎም ሃደመ። ወዲ ባጽዕ ሽጉጥ ኣውጺኡ ጎማ ከንፍስ ተኲሱ። እቶም ክልተ ዕጡቓት ራሻይዳ እውን ክልቲኦም ተኲሶም። መኪና ግን ክረኽብዋ ኣይከኣሉን። ብፍሉይ ምልከት ናይቲ ኣውቲስታ ካብ ቅድሚ ዓይኖም ተሰወረት። ኩሎም ብሕርቃን ብኣውያት ምድረ በዳ እናወጽዎ። ጠቕላላ ምስ ወዲ ባጽዕን እቶም ራሻይዳን ደሚርካ 14 ሰባት ኣብቲ ምድረ በዳ ዛሕ ኢሎም ተረፉ። ቢቢ ተስፋ ቆሪጹ ንማዕረጉ ሓቒፉ ክበኪ ዝረኣየ ወዲ ባጽዕ ሓንቲ ከኒና ኣብ ጎኑ ዓጢቕዋ ዝነበረ ብራሾ ማይን ሃቦ። ማዕረግ ካብታ ዝሕልቲ ብራሾ ቁሩብ ማይ ምስ ሰተየ ተረጋጊኡ። ኩሎም ግን ብሕርቃን ተስፋ ቆሪጾም ወዲ ባጽዕ ዝመራሒኦም ኣብራኾም ረሸሽ ኢልዎም ኣብ ሑጻ ርኹምሽ ኢሎም ኮፍ በሉ። ፍናን ኣቐዲሙ እዩ ኣብ ቦታ ቆጸራ በጺሑ። ቆጸራ ብድሮ እዩ ሒዙ። ነቲ ዝደለዮ ደራፊ ብመሰንጀር እዩ ረኺብዎ። ሓንቲ ደርፊ ኣላትኒ እሞ ክህበካ ደልየ፣ ክንራኸብ ንኽእል ዶ ኢሉ ሕቶ ምስ ኣቕረበሉ፣ እቲ ደራፊ እውን ኣይተማትአን። ከምኡ ናይ ውልዶ መንእሰያት ደረፍቲ ወሲድካ ከም ናትካ ጌርካ ምዝርጋሕ ስለ ዝለመደ፣ ዝኾነ ሰብ ኣነ ደርፊ ኣላትኒ፣ ሰልዲ ኣይደልን እየ፣ ግን ንዕግበተይ ብናትካ ተደሪፋ ክትዝርግሓለይ ደልየ እንተ ደኣ ኢሎሞ፣ ቀልጢፉ እዩ ኣብ ሓሳቦም ዝሰማማዕ። ፍናን እውን ብገርሁ ከምኡ ስለ ዝበሎ፣ ትኽ ኢሉ ኣብታ ዝተቋጸርዋ ቦታ ክመጽእ ምዃኑ እቲ ደራፊ ቃል ኣትዩሉ እዩ። ፍናን ቅድሚ ሰዓት እዩ ኣብ ቦታ ቆጸራ ተረኺቡ። ንፍርቱና ናበይ ከም ዝኸደ ኣይነገራን። ናብ ገዛ ዊንታ ዲያሪ ከምጽእ ኢሉ ምስ ወጸ፣ ሬሳ ንዓዲ ተሰዲዱ። ገዛ ተዓጽዩ ምስ ጸንሖ፣ ምስ ብስጭት እዩ ኣብ ቦታ ቆጸራ ተረኺቡ። ፍርቂ ሰዓት ተጸብዩ። እቲ ዝተደልየ ደራፊ ግን ኣይመጸን። ሞባይል ኣልዒሉ ደዊሉ ክመጽእ ድዩ ኣይመጽእን ኣረጋገጸ። ኣብ ጥቓኻ በጺሐ ኣለኹ። ኣብ ጥቕኡ በጺሑ ከም ዘሎ ድሕሪ ውሑዳት ደቓይቕ ክራኸቡ ምዃኖም ምስ ነገሮ ግን፣ ዝኣዘዞ ስፕራይት እንዳጨለጠ ክጽበ ጸኒሑ ዝደለዮ ሰብ ምስ መጸ፣ ጽቡቕ ገይሩ ሰላም ኢሉ ኮፍ ኣበሎ። ነቲ ኣብ ስክሪን ክርእዮ እንከሎ ኣዝዩ ዘድንቖ ዝነበረ ደራፊ፣ ኣብታ ሰዓት ግን ብንዕቀት ጠሚትዎ። ናይ ማዕዶ ወረጃ ኢሉ እውን ኣጠመቖ። እንኳዕ ብሰላም መጻኻ። ክትመጻኒ ኢለ እኮ ኣይሓሰብኩን ነይረ። ግን ኣዚኻ ግዱስ ስነ ጥበባዊ ምዃንካ ሕጂ ኣሚነ። ብሓቂ በል፣ ድምጽኻ ድዩ ዋላ ኣዘራርባኻ ዓቢ ኢኻ መሲልካኒ ነይርካ። ያ፣ ሓቅኻ። ኣነ እውን በቲ ሚድያ ብኻልእ ስለ ዝፈልጠካ ካልእ ሰብ ኢኻ ትመስለኒ ነይርካ። ከመይ ማለት? ኖ፣ ብስክሪን ክርእየካ ከለኹ ቁመትካ ሓጺር ኢኻ ትመስል። ሕጂ ግን ኣዚኻ ነዊሕ ምዃንካ ኣረጋጊጸ። ፍናን ዘረባ ናብ ካልእ ማእዝን ኣትሓዞ። ቀንዲ ሓሳብ ናይ ዘረብኡ ግን ካልእ እዩ ነይሩ። ኣኻ፣ ሓቅኻ። ኩሉ ሰብ እዩ ከምኡ ዝብለኒ እንታ ወዲ። ከመይ እሞ? ንስኻ ዲኻ እታ ደርፊ ሰሪሕካያ? እወ፣ ኣነ እየ ሰሪሐያ። ንስኻ ክትደርፋ ከኣ ደልየ። ዋው! ብጣዕሚ ኣንበሳ ኢኻ። ኣብዚ ዕድመ እዚ ደርፊ ክትሰርሕ ምኽኣልካ ጥራይ ክትድነቕ ይግባኣካ። ኣነ ከመይ ይፈቱ መሲልካ? ሓደስቲ ደረፍቲ እየ ዝፈቱ። ምኽንያቱ እሳቶም ቤላ ሓሳባት እዩ ዘለዎም። ገና ርእሶም ስለ ዘይተበርበረ ኣብ ንኣሽቱ ኢኻ ጽቡቕ ሓሳባት ትረክብ። ከም ደራፋይ ከኣ ብኸምዚ ናትካ መንገዲ ስለ ዝሓለፍና ምሕጋዝ ደስ እዩ ዝብለና። ኦኬ፣ የቐንየለይ። ተስፋ ይገብር ድማ እዛ ደርፊ ኣብ ሰባት ዓቢ ጦብላሕታ ክተሕድር። እቲ ዛንታ እሞ ክነግረካ፣ እቲ ግጥሚ ድማ ክህበካ። ሓራይ ጽቡቕ፣ ኣነ ኸኣ ከሐጉሰካ እየ። ድሓር ከኣ ናተይ ቲፎዞ ትፈልጦም ስለ ዝኾንካ፣ ንስኻ ብሓንቲ ደርፊ ከም ገጣማይን ከም ዘያማይን ብሓንሳብ ክትሃብብ ኢኻ። እወ፣ ከምኡ ኢለ እንድየ ደኣ መጺአካ። ብዙሓት ኣዋልድ እየን ከኣ ደርፍኻ ዝሰምዖን ዝፈትዋኻን። ሓቀይ? ዝበዝሓ ፈለወርካ ኣዋልድ እየን። ያ፣ ንሱ ንሱ እንድዩ። ግን ነቲ ደርፊ ጥራይ ኣይኮናን ዝሰምዖ። ክድውላለይ ከለዋ እንታይ ይብላኒ መሲልካ? እዋይ፣ እቲ መልክዕኻስ ደስ ክብል፣ ህንዳዊ ኢኻ ትመስል እየን ዝብላኒ። ቅርጸይ፣ ስታይል ክዳውንተይ ገለ፣ ኩሉ ከም ዝስሕበን እየን ዝዛረባ። ከም ዝመስለኒ፣ ንክዳውንተይን መልክዐይን ክሪኣ ከይኮና ደጋጊመን ዝሪኦ። ዋእ፣ ንሕና ከኣ ንረብሕ። እቲ ቪድዮ ክሊፕ ሚልዮናት ይበጽሕ፣ እ? ወ፣ ባጅጎይ መልክዕ ክበካ ኣለዎ። ናይ ብሓቂ። ኣሃ፣ ክኸውን ይኽእል እዩ፣ ሓቅኻ። ኣብ ደርፍኻ ከምዚ ትብሎ ዘለኻ ካሪዝማ ኣገዳሲ እዩ። ወረ ሎምስ መልክዕ እምበር ደርፊ ደስተማቕር ሰብ የለን። ክንደይ ዕድሜኻ ግን? ሕጂ ደኣ 16 ዓመት ቀሪበ ኣለኹ። ፈጺሙ ዘይእመን እዩ። ንስኻ ኣዚኻ ብሱል ሰብ ኢኻ ትመስል። እሾኽ በላሓ ትፍጠር ድዩ ዝበሃል? እምበር ዕድሜኻ ደኣ ወድና ኢኻ። ሓቅኻ ኣለኻ። ዩቱብ ግን ብዙሕ ኣታዊ ኣይትረኽብሉን ኢኹም፣ ሓቀይ? እወ፣ ብዙሕ ኣይኮነን። ምስ ናይ ካልእ ሃገራት ስነ ጥበባውያን ኣረኣኢኻ ኣታዊ ኣለና ክትብል ኣይእመንን እዩ። ኣብ ኤርትራ ኸኣ እቶም ንዩትዩብ ንረኽበላ ሰባት ኣዚና ውሑዳት ኢና። ኣለካ ምሽ? እቶም ሽም ዘለና ሚልዮናት ስለ ንበጽሕ ጽቡቕ ገንዘብ ኢና ንረክብ። ካልእ ድማ ዳምዳም ንብል። ኦኬ፣ ዳምዳም። ዳምዳም ትብሉ። እወ፣ ዳምዳም ንብል። ሕቶ ግን ፖሊስ ኢኻ፣ ፖሊስ። ስለ ትሓትት ኢኻ ግን ኣፍልጦኻ ዓብዩ ዘሎ። ክሳብ ሕጂ ግን ስምካ የላለኻን። ኦኬ፣ ሓቅኻ ወ። ኣብ ካልእ ዕላል ኣቲና፣ ስምና ኣይተነጋገርናን። ስመይ ፍናን እዩ ዝበሃል። ብጣዕሚ ጽቡቕ፣ ጽቡቕ ሌላ። ንዓይ ግን ፈሊጥካኒ ኣለኻ መስለኒ፣ ኣቤል እዩ ሽመይ። ንስኻ ደኣ ፍሉጥ እንዲኻ። ብዝኾነ እታ ደርፊ ንዓኻ እየ ሓሲበያ ዘለኹ። ግጥሚ ዜማን ዘውጽእ ኮይና፣ ግጥሚ ዜማን ዘለዋ ኮይና፣ ኣቐዲመ እቲ ዛንታ ክነግረካ እሞ፣ ትሰማማዓሉ እንተኾንካ እየ እቲ ግጥሚ ዜማን ክህበካ። ኣው፣ ብጣዕሚ ጽቡቕ፣ ጽቡቕ ሓሳብ እዩ። ኣቤል እቲ ህቡብ ደራፋይ፣ እዛ ዘረባ ሰሚዑ ሰገጥ በለ። ንሱ ግጥምን ዜማን ትቕብል ኣቢሉ፣ ጥዕምቲ ተኾይና ባዕሉ ክደርፋ እዩ ደልዩ ነይሩ። ፍናን ግን ሓሊፉ ጸኒሕዎ። ሓሪቑ ነይሩ። ሕርቃኑ ኣብ ገጹ ክረአ ኣይደለየን። እቲ ዛንታ ንሓንቲ ሓፍተይ ኣጋጢምዋ። ኣብ ገለገለ ሚድያታት እውን ሰሚዕካዮ ትኸውን ኢኻ። ከም ዛንታ ተዘርጊሑ ነይሩ። ሓንቲ ጥራይ እውን ኣይኮነትን፣ ብዙሓት እየን ተበዲለን ዘለዋ። ኣብዚ ዓዲ ሓደ ደራፊ ኣሎ፣ ብዙሕ ገንዘብ እዩ በሊዕወን። ንሱ ጥራይ እውን ኣይኮነን። ኩሎም ኣብ ህቡብነት ዘለዉ ደረፍቲ ብደቂ ኣንስትዮ እዮም ዝጻወቱ ዘለዉ። ነዚ ትገልጽ ደርፊ እየ ሰሪሐልካ ዘለኹ። ንክሊፕ ክሰርሕ ደልየ ገንዘብ ስደድለይ፣ ክዳውንቲ መስኣሊ ክኸውን ስደድለይ እንዳበሉ ንሰን ጭቐቕ ኢለን ዝኣከብኦ ገንዘብ ወሲዶም ይበልዕዎ። ቁም ነገር እንተዝገብሩሉስ እንታይ ጸሊእኻ? ካብቲኣ ወሲዶም ነታ ሓንቲ እዮም ዘዛውርዋ። ጨምላቕ ህይወት እዩ። ዝገደደኸ? ልበን ኣብ ፍቕሪ ወዲቖም ይድርብይወን። ኣብ ሕማቕ ምስ ወደቓ፣ ናይ ወልፊ ግዙኣት ምስ ኮና፣ ተለኣኣኽቶም ይቕይርወን። ብዙሕ ሽግር እየ ተዓዚበ። ስለዚ ነዚ ኩሉ ዝገልጽ ግጥሚ ኣሎ። ከምኡ እውን ብቪድዮ ክሊፕ ልክዕ ነዚ ዝብለካ ዘለኹ ትገልጽ ክኸውን እየ ዝደሊ። ካልእ እውን ኣሎ። ብፍቕሪ እንዳማሳመሱ ጥራሕኽን ኮንክን ስእሊ ስደዳልና ይብልወን እሞ ይስሕዳሎም። ሽዑ በቲ ስእሊ እንዳፈራርሑ ጅሆ ይሕዝወን። ነዚ እውን ትገልጽ እያ። ኣቤል እቲ ህቡብ ደራፊ ስቕ ኢሉ ክሰምዕ ጸኒሑ ከም ሰራቒ ቀባሕባሕ በለ። ከምዛ ፈሊጥዎ ንዕኡ ዝገንሖ ዘሎ እምበር ካልእ ካብ ልቡ ዛንታ ዘዕልሎ ዘሎ ኮይኑ እውን ኣይተሰምዖን። ፍናን ኣይተዳህለን። ሓሳባቱ ሰሪዑ ብግቡእ እዩ ገሊጽሉ። ስምዓኒ እሞ፣ እዚ ኣምጺኻዮ ዘለኻ ሓሳብ ብጣዕሚ ጽቡቕ እንድዩ። ኣነ ከም ኣቤል ክሪኦ ከለኹ ግን በንጻሩ እዩ ምበልኩ። እዘን ትብለን ዘለኻ ኣዋልድ ዘይድንገጸለን ሰባት እየን። ኩለን ፈኮስቲ እየን። ደድሕሪ ህቡብ ክኸዳ ዝሓመማ ድርባያት ምዃነን ባዕለይ ዝነግረካ። ረኺብናዮ ዘለና እኮ ባዕላትና ኢና ንፈልጦ። ባዕላተን ፈትየን ገንዘብ እንተሂበንኦም፣ ስእሊ እንተሰዲደናሎም፣ ንሕና እንታይ ግበሩ ክንብሎም ትደሊ ኣለኻ? ኣይትጋገ። ንስኻ ስነ ጥበባዊ እንዲኻ? ከምዚ ክትብል ይግባኣካ ድዩ? ህዝቢ ዝፈትወን ቃላት ተዛሪብካ ክትፍቶ ካብ ምጽዓር፣ ነዚ በሰላ እዚ ክተሕዊ እንተትሰርሕ ኣይምሓሸካን? ህቡብ እንተ ደኣ ኾንካ፣ ናይ ግድን እዩ እኮ ፈታዊ ክህልወካ። ግን ነቲ ፈትዩ ዝመጸካ መዝሚዝካ ኣሚኑ ስለ ዝቐረበካ ገንዘብ ክትልሕጾ ማለት ድዩ? እዚ ግቡእ እዩ? ከምኡ ይበልኩኻን ኣነ፣ ስምዓኒ እሞ። ንኣብነት፣ ሓንቲ ጓል ንሓደ ወዲ ጥርሓ እንተሰዲዳትሉ ጽቡቕ ኣይኮነን፣ ክትሰደሉ እውን ኣይነበራን። ኣፍቃሪያ እንድዩ። ዋላ እንተሰደደትሉኸ እንታይ ጸገም ኣለዎ ድዩ? ኣነ ዝብለካ ዘለኹ፣ እምነት ዝሃበትካ ጓል ስለምንታይ እምነት ትሰርቃ እየ ዝብለካ ዘለኹ። ኣሚና ስእሊ ሰዲዳትልካ፣ ንስኻ ድማ ገንዘብ ናታ ሒዝካ ስለ ዝነበርካ፣ ነቲ ገንዘብ ክትመልስ ዓቕሚ ስለ ዘይብልካ፣ ወይ ገንዘበይ ሃበኒ ከይትብለኒ፣ ወይ ድማ ስእልኺ ክዝርግሖ እየ ትብላ ኣለኻ። ኣታ ቆልዓ፣ ሓቀይ ዶ ናባይ ዘጢጥካ? እንታይ ደኣ ሓሪቅካ? እዛ ዛንታ ናትካ እያ ምሽ? ብመደብ እየ እኮ ረኺበካ። እተን ዘጥፋእኻየን ከጥፋእኻ ብጉሩብ ሓቢረን ኣለዋ። መዓልትኻ ተጸበ። ቅድሚ ሽምካ ኣብ ጉድጓድ ምእታዋ ግን ከዘራርበካ ስለ ዘለኒ እየ መጽየ። ካብዛ ሕጂ ሰዓት ኒኖ፣ እስኻ ኢኻ ንዓይ ትደልየኒ እምበር፣ ኣነ ንዓኻ ኣይደልየካን እየ። እዚ ናይ ምሰል ጉዕዞ ህቡብነትካ ድማ ክኽትም እዩ። ፍናን ተሲኡ ክኸይድ ምስ ተበገሰ፣ ኣቤል ብኢዱ ከርዋ ኣቢሉ ሒዝዎ ነይሩ። ፈንጺግዎ ግን ንገዝኡ ተመርቀፈ። ኣቤል በታ ፍጻመ ዓቕሉ ጻቢቡ። እቲ ንእሽተይ ዝበሎ ሰብ ንእሽተይ ከም ዘይኮነ ኣመነሉ። ምኽንያቱ ከምኡ ናይ ዘረባ ምልከት ዘለዎ ሰብ ርእዩ ኣይፈልጥን እዩ። እታ ጉዳይ ጠዋውዩ ናብ ጉዳዩ ኣምጺእዋ። ቴሌፎን ናይ ፍናን ድማ ኣብ ሞባይሉ መዝጊቡ ኣንጻሩ ክብገስ ዓጢቑ። ኩለን እተን ብቪድዮ ስእለን ሒዙ ገንዘበን ዝበልዖ ዝነበረ ደቂ ሄዋን እንዳዘከረ፣ እታ ዝረኸባ ህቡብነትን ክብርን ክትጽልምት ምዃና እንዳተሓሳሰቦ፣ መኪንኡ ኣልዒሉ ንገዝኡ ተመርቀፈ። እንራኸበሉ በጃኺ ነሕጽሮ፣ እንራኸበሉ። ክቡራት ሰማዕቲ፣ መበል 16 ክፋል ዛንታ ሃይስኩል ኣብዚ ተዛዚማ ኣላ። መበል 17 ክፋል ቀዳም ምሽት ሒዘልኩም ክመጽእ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ጸላኢና እምበሮ ዘይከኣል ትዕግስቲ ነዊሕ ተጻዊረ።